ሃሎ፣ ኣዜብ እየ። ሕጂ ላይፍ ክንዲ ምንታይ ሽኮሪና ጥዑምን ምዃኑ ክዛረብ እየ ደልየ። ግን ላይፍ ሽኮሪና ኣብ ሕኛ ከዓ ገይረ። ኩሉ ዘይፈትዎ ነገር፣ ሬዚስት ዝገብሮ ነገር ዝስማዓኒ ክገብር ሓደ ካብኡ ሕኛ እዩ። ፀጉሪ ከማኒ ሓሙሽተ ባዕለይ ቆኒነ እየ ነይረ። እዚ እንታይ ደኣ ሕኛ ሓንቲ ሰለብሬት ኬፍ ሂቡኒ ድዩ ወይ ከዓ ኖ ድብሎ ኩሉ ነገር ድሕን ንሓደ ነገር ሬዚስት ትገብር ኮንካ ንምንታይ ኢልካ ክትሓስበሉ ክትክእል ኣለካ። እዚ ናይ ሕኛይ ማለት እዩ። ግን ሕጂ ላይፍ ቢዩቲፉል፣ እዚ ምግባር ከማን ቢዩቲፉል እዩ። ላይፍ ቢዩቲፉል ግን ንዓና ላይፍ ንኩሉ ሰብ ንሕጂ ንዓና ክብል ከለኹ ንኤርትራ ጥራሕ ዘይኮነ ንኤርትራ ኢና ንቆልዑት ንኤርትራ ንናተይ ሃርተይ ጠቅ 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 ድብል ግን ንሕና ክብል ከለኹ ንሂውማን ቢይንግ ከመይ ክንነብር ኣብ ዓለም ረሲዕናዮ እምበር ክንውለድ ከለና ሙሉኣት ኢና ንመፅእ፣ ሙሉእ ዕድልና። ግን ዳሕራይ ምስቲ ሶሳይቲ፣ ምስቲ ተዓባብያ፣ ምስቲ ገዛኻ፣ ምስቲ ዓድኻ፣ ምስቲ ሃገርካ፣ ምስቲ ዓለም ክትመሳሰል መን ምዃንካ የትርስዖ። ሕጂ ገለ ነገር ደጥፋእካ ኮይኑ ስማዕካ እሱ እዩ እቲ ሕርቃን፣ ደይ ሳቲስፋይ ደይ ምዃን ገለ ዘምፃልና። ዋላ ገንዘብ ኣለና ዝያዳ ንደሊ፣ ፅቡቅ ሪሌሽንሽፕ ኣለና ዝያዳ ንደሊ፣ ቆልዑት ኣለና ዝያዳ፣ ኩሉ ነገር ገዛ ኣለና፣ ዓቢ ቢልዲንግ ማኪና ኣለና፣ እዚ ኩሉ እዚ ማተርያል ቦት ይኩን ዋላ ሄሊኮፕተር ገለ መለ ምሽ እዚ ሰብ ማለት እዩ። ኩሉ ግዜ ይደሊ ነገር፣ ይደሊ፣ ይደሊ፣ ይደሊ ነገር። ምኽንያቱ መን ምዃኑ ስለ ዘይፈለጠ። መን ምዃንካ ድሕን ፈሊጥካ ግን እቲ ዩኒቨርስ ከመይ ከም ዝሰርሕ ትፈልጦ ትብል ማለት እዩ። ሽዑ ከመይ ጌርካ ከም ትነብር ትፈልጥ። ሶ ናይ መን ጥፍኣት እዩ? ናይ ወላ ሓደ። ምኽንያቱ ዋእ መን ትቢ፣ መን ትቢ። ከምቲ ዘለዎ ሕጂ ዝውለድ ዘሎ ቆልዓ ኣብዚ ታይም እዚ እዩ ዝውለድ ዘሎ፣ ምሽ ከምቲ ዘለዎ በቲ ዘለዎ ገይሩ ነብሱ ንኸፈልጥ ድሕን ክኢሉ ሕጉስ ይነብር። ሕጂ ላይፍ ቢዩቲፉል እየ። ላይፍ ቢዩቲፉል እዩ። ኩሉ ነገር ላይፍ እዩ። ኩሉ ነገር ኤነርጂ እዩ። ግን ላይፍ ክብል ከሎ ሕጂ ኣነ ሰብ ዝበለፀ ሰብ እዩ። ዝበለፀ ምዃኑ ፅቡቅ ጌርና ንፈልጥ ኢና። ግን ሰብ ከመይ ምዃኑ ኸንፈልጥ ዲና? ኣይንፈልጥን ኢና። ምኽንያቱ ድምሃረና ሰብ ስለ ዘየለ። ሕጂ እዚኣ ኣነ ፎከስ ክገብር ደልየ ዘለኹ ላይፍ ቢዩቲፉል ትብሎ ሲ ቢዩቲፉል ምዃኑ ንፈልጦ ኢና፣ ግን ኣይንጥቀመሉን ኢና። ምኽንያቱ ስለ ዘይተምሃርናዮ ከመይ ጌርና ንነብር። ሕጂ ንኣብነት ሓደ ተደምሮ ሓደ ክልተ ኢሉ ዝነግረና ሰብ ድሕን ደየለ፣ እቲ ሓደ ጸሓሕፉ ይንፈልጦን ኢና፣ እቲ ክልተ ጸሓሕፉ ይንፈልጦን ኢና። ከመይ ኢሎም ከምኡ ከም ዝኾነ ማን ኣይንፈልጦን ኢና። ግን ድሕን ምኽንያቱ ንፈልጦ እንዲና ክንመጽእ ከለና ኖ ንፈልጦ ኢና፣ ግን ዳይቨርትድ ኮይና። ምኽንያቱ ናብቲ ቦታ ክንመስል ስድራ ቤትና ኖ፣ ኖ፣ ከምዚ ትግበር፣ ከምዚ እዩ፣ እዚ ከምዚ እዩ፣ ሪስትሪክሽንስ፣ መንገድታት፣ ሃይማኖታት፣ ካልቸራት፣ ኮሚኒቲታት፣ ገለመለ፣ ገለመለ፣ እዚ ኩሉ ጽቡቕ እዩ። ግን በቲ ስነ ስርዓት ከምቲ ዝግብኦ ግን ኣይተነገርናን። ምኽንያቱ ሕጂ ንቀደም ሰባት ዝርድኦም ኣረዳድኣን ንሕጂ ዝርድኦ ሰብ በበይኑ እዩ። እቲ ቋንቋ ንገዛእ ርእሱ ከማኒ እንዳተለወጠ፣ እንዳተለወጠ ስለ ዝኸይድ፣ እቲ ኣንደርስታንዲንግ ከማነይ ሓደ ግዜስ ከምዚ ክስታይ ገይሮም ሓደ ሰንተንስ ንሓደ ሰብ ይነግርዎ። ሕጂ እቲ ሰብ ነቲ ሓደ ሰብ ከይዱ ነግሮ፣ ነቲ ሓደ ሰብ ከይዱ መጨረሻ ድሕሪ ክንደይሲ እቲ ናይታ ኦሪጂናል መሰጅ እዚ ፕሩፍ ገይሮሞ እዮም፣ ኣረጋጊጾሞ እዮም። Anybody could do this። ዋላ ኣብ ስኩል ክትግበር ከኣል እዩ ከማኒ። ዋላ ኣብ ስኩል ክግበር ከኣል እዩ። ነቲ ስኩል ድሕን ኣይደን 20 ድዮም ዋላ 50 ቆልዑት ኣለዉ። ንሓደ ነቲ ቆልዓ ትነግሮ፣ ኣብቲ ናይ መጨረሽታ ኮምፕሊትሊ እታ መሰጅ ኣንፈታ እያ ትስሕት። ሕጂ ንሕናሲ ከመይ ኣብዚ ግዜ እዚ ከምኡ ክንነብር ክንክእልሲ ንሕና ዝበለጽና ሰባት ኢና። ምኽንያቱ ኣብ ኣንፈቱ ዝሰሓበ ኢንፎርሜሽን ኢና ዘለና። ግን ሳላ ቴክኖሎጂ እንዳጸበበ እንዳጸበበ እቲ ኢንፎርሜሽን ከማን እንዳተበለ እንዳመጸ እቲ ሽፍት ከዓ እንዳመጸ ስለ ዝኸይድ ዘሎ ነቲ ቢዩቲፉል ዓለም ምዃኑሲ የዕርዩ ፕሪቲ ኮይኑ። ግን ሕጂ ንኣብነት ኣነ ይፍለጠኒ፣ ኣብ ኤርትራ ኣነ ዝመስለኒ ሶካል ምሕጉሳት፣ ኣነ ብንእሽተይ ቆልዓ ከለኹ ማለት እዩ፣ ኣነ ቀደም እየ ወፂአ። ዋላ ዝኾነ ይኹንሲ they can deal with it፣ ፌስ ከም ዝገብርኦ፣ ደሓን ከም ዝኸውን ኣነ ኣብቲ ናተይ ዝፈልጦ ሶሳይቲ ማለት እዩ፣ ኣብቲ ዋላ ኣብቲ ጎረባብተይ፣ ኣብቲ ኣዝማደይ፣ ዋላ ኣብቲ ክስታይ ዝኾነ ነገር እንዳተረኸበሲ እዩ ከምዚ it will be okay ዓይነት። ኣብዚ ግን ድሕን ብጌር ተሰይራ end of the world ኣብዚ ግዜ እዚ። ሕጂ እቲ ለውጢ እንታይ እዩ? ሽፍት ገይሩ ጽቡቕ ኮይና ኣለና ምሽ? ዋላ ንሳተን ብዙሕ ኤክስፖዝ ኣይኮናን ኣብ ካልእ። እቲ ናታተን ውልድ ምስ በላ ደኣ ከብኦ ስቲል ንዐን ሰርቫይቭ ከግብረን ስጋዕ ዝዓብያ ስጋዕ ዝወልዳ። ግን ድሕን ተዛሪበናሉ ከዓኒ ከም ጽሉላት ክበሃላ እየን። ሕጂ ካብ ላይፍ እንድዩ፣ ላይፍ ጥዑም እንድዩ፣ ካብ ላይፍስ ናበይ ከይደ? ምኽንያቱ ፍልይ ዝበለ ዘረባ ድሕን ተዛሪብካ ካብቲ ናይቲ ኩሉ ሰብ ዝዛረቦ፣ ዋ፣ ካበይ ደኣ ዝመጽእ እዩ? እዚኣ ወይ ከዓ እዚ ሓሚሙ ኣሎ እዩ። ሕጂ ቀንዲ ናይዛ life is beautiful, beautiful. Whatever ንገብሮ, whatever we do, whatever our experience is, ኢንጆይ ክንገብሮ ክንክእል ኣለና። ምኽንያቱ ድመጸ ይምጻእ ንኽንመሃር እዩ። ንሕና ቢዚ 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 ስለ ንኸውን እምበር፣ ዝኾነ ነገር መጺኡ ድሕን ኣስተውዒልካ ቀው ኢልካ ርኢኻዮ ብዙሕ ኢኻ ትመሃር። ካብ ጽቡቕ ካብ ሕማቕ ዝያዳ ትመሃር። ምኽንያቱ ንሕና ኣብዚ ስጋ ለቢስና፣ ኣብ መጽሓፍ ቅዱስ ይብል፣ ስጋ ለቢስና ክንፍተን ኢና መጺና። ክንፍተን እዩ ተባሂሉ። ክንፍተን እየ፣ ክንፍተን ክንፈልጥ። ኣነ መጽእ ኣብዚ ክፈልጥ ስጋ ለቢሰ ክፈልጥ ክንዲ ምንታይ ቢዩቲፉል። ሕጂ ኩሉ ሰብ ግዜኡ ብከንቱ ከሕልፎ የብሉን። ብከንቱ ከሕልፎ የብሉን። ገንዘብ ምእካብ ኣይኮነን፣ ወይ ከዓ ቆልዑት ምውላድ፣ ዋላ ሓዳር፣ ዋላ ገለ ኣይኮነን። ኖ፣ እስኻ በይንኻ፣ በይንኻ ብዘይቲ ኤክስትራ ካብ ደገ ዝመጽእ፣ በይንኻ ንስኻ ነብስኻ ኣፕሪሼት ክትገብራ ክትክእል ኣለካ፣ ክትፈትዋ ክትክእል ኣለካ። ትሕጽብ ኣቢልካ ጽቡቕ ነገር፣ ኩሉ ጽቡቕ ነገር ግበር ኣቢልካ ከተመስግን ኣለካ። እንታይ ይብሉ ከማን ኣባና? ኣምላኽ ተመስገን እዩ ዝሕምቆ። ምኽንያቱ ጥራሕ እቲ ኣረዳድኣ እዩ እምበር፣ ሕጂ ድሕን ተመስገን ኢልካ፣ ኩሉ ነገር እዩ ድመጸካ። ድሕን ደይ ተመስገን ደይልካ፣ ኦ፣ ሽዱቲ፣ ያ፣ ሽዱድ እዩ ምሽ ይበሃል፣ እቲ ተመስገን ደይብል ሓቂ እዩ ድይህሉ ገለመለ ይበሃል እዩ ኣብ ኤርትራ ምሽ። ሕጂ ድሕን ተመስገን ኢልካ፣ ኩሉ መጸካ። ምኽንያቱ፣ ኦኬ፣ እቲ ከመይ እቲ ዩኒቨርስ ዝሰርሕ ንሕና ኣይተማሃርናዮን ኣይንፈልጦን ኢና። ግን ዕድል ምሽ ይብሉ፣ ምስ ዕድሉ ውለድ ቆልዓ። እቲ ምስ ዕድሉ እዩ ዝውለድ ኢልካ እሱ ኢልካ ካብ ምውላድ ኣይኮነን። ስቲል ከማን ሽግር ኣይኮነን። ምስ ዕድሉ እዩ እቲ ዝውለድ ቆልዓ እቲ ኣንደርስታንዲንግ፣ እቲ ኣረዳድኣና ንእሽተይ ኣንፈቱ ስሒቱ እምበር፣ ኣነ ንእሽተይ ኣብዚ ክገልጻ ክፍትን እየ ሕጂ። ውልድ ክብል ከሎ፣ ኩሉ ነገር ነቲ ቆልዓ ዘድልዮ ኣምላኽ ፈልጦ እዩ ምሽ በሃል፣ ቁምጥ ኣሎ። እሱ ክመጽእ ከሎ ግን፣ ኣነ ክፍተን እየ፣ ዝኾነ ቆልዓ፣ ዝኾነ ቆልዓ፣ ዝኾነ ሰብ፣ ዝኾነ ማለት እዩ። ክፍተን እየ፣ ድሕን ደልየ ከዓኒ ካብዚ ተቀመጠ ዕድለይ ካብኡ ገይረ ክፍተን እየ። ቴሌፎነይ እዩ ኢሉ ድመጽእ። ዳሕራይ ግን ንሱ፣ እቲ ናይ ደገ፣ ናይ ደገ፣ ናይ ደገ፣ ናይ ደገ ኣትራክት ስለ ዝገብሮ ይርስዖ ማለት እዩ። ናይ ብሓቂ ሰሪቓትኒ እዚኣ ቴሌፎን። ሜዲቴሽን ነዚ ይጠቅም። ሕጂ ዕድልና ኣሎ ዶ? የስ፣ ኣሎ። ንደልዮ ኣሎ ዶ? ኣሎ። ንኣብነት፣ ኣብዚ ሓደ ቦታ ኣሎ። ኦኬ፣ ኩሉ ዕድልና ዘለዎ፣ ኩሉ ንደልዮ፣ ደድልየና ንዓና። ምሽ ንዓና ደልየናሲ፣ እቲ ዩኒቨርስ ካባና ንላዕሊ ንሕና እንታይ ደልየና ደልዩ? ኣብዚ ኣሎ። ኣነ ኣብዚ ኣለኹ። እቲ ናተይ ሓሳብ ድደልዮ፣ ካብዚ ከምጽእ ድሕን ኮይነ ኩሉ ነገር ናተይ ክሰማማዕ ክኽእል ኣለዎ። ሕጂ ኣነ ዝደልዮ ድሕን ኣብዚ ኣሎ፣ እዚ እቲ ዝለዓለ ማለት እዩ፣ the highest ካበይ የምጽእ? እዚ ድደልዮ ኣነ ኣብዚ ኣሎ፣ ኣነ ኣብዚ ኣለኹ። ኦኬ? እዝን እዝን ክሰማማዕ ክኽእል ኣለዎ in order እዚ ሪሊስ ክገብረለይ ንዓይ። ብዝያዳ ዳሕራይ መዓልቲ ክገልጾ። ግን ናይ ብሓቂ ሕጉሳት ክንከውን ድሕን ኮይና፣ ከመይ ከም ዝጻወት እቲ ኣባርቢሬሽን፣ እቲ ዩኒቨርስ፣ ዓለም ከመይ ከም ትዘውር ክንፈልጥ ክንክእል ኣለና። ናብ ብጸሎት እዩ ድመጽእ። ደስካ እሱ እዩ፣ ዳርጋ እሱ እዩ። ኦኬ? ጸሊኻ ናብዚ ኢኻ ትጽሊ። ትጽልዮ ግን እስኻ ኣብዚ ኣለኻ፣ ኣብዚ ኮንካ ትጸልዮ፣ ነዚ ክሰማማዕ ክኽእል ኣለዎ። ኩሉ ኣብዚ ኣሎ። ድሕን እዚ ትጽልዮ፣ እዚ ኢኻ ዘይተሰማምዐ ኣይከውንን እዩ። ኣብ ገሊጸ ክኾን ብዙሕ፣ ብጸሎት፣ ብእምነት ብዙሕ ግዜ ዝኸደ ነብሲ ከቢድ እዩ ክትኣምን። ኩሉ ነገር ኣብ ውሽጥኻ እዩ እምበር ኣብ ደገ ኣይኮነን ክትብሎ ከቢድ እዩ። ግን ንኣብነት ሓደ ሓደ ግዜ ኣብኡ ከለና ነብስና ዝነግረና ኣሎ እንዶ ክትገልጾ ትኽእል ኣይትኽእልን ኢኻ። እቲ ዝነግረካ ኣብኡ ከሎ ንምንታይ ንሱ ዕሪኻ ደይትጥምቶ? ፍትሾ። ደይ ንፍትሾ። ኩሉ ንዓና ዘድልየና ምሽ እግዚኣብሔር ይፈልጥ እዩ፣ ኣሎ ቦትኡ። ጥራሕ ጸሎት ጸሎት ኣይኮነን። ሕጂ ብናይ ጸሎት ካልእ ክዛረብ እየ። ግን ንሕና ዓለም ቢዩቲፉል እያ፣ ላይፍ ሓንሳብ እያ። መጺኻ እዚኣ ኣነ ዝነብራ ዘለኹ እንደገና ኤግዛክትሊ ኣይረክባን እየ። ምናልባት ምለስ ኸውን ከምዚኣ ክኸውን ኣይትኽእልን እያ። ኣብ ካልእ ፋሚሊ እየ ክውለድ። ሕጂ እንታይ ትብል ኣላ ግን that's what it is። ፌስ ክንገብሮ ክንክእል ኣለና። ፌስ ክንገብሮ ክንክእል ኣለና። ምኽንያቱ ኣነ ክልተ ኢድ ከም ዘለኒ እፈልጥ እየ። ኣይኣምን እየ። ደኣመነ ደሓን እየ። ደይፈልጦ ከመይ ገይረ ክኣምን? ደይረኣኽዎ። ክልተ ኢድ ከም ዘለኒ ግን እፈልጥ እየ። ስለዚ ብንፈልጦ ክንከይድ ኣለና። ንፈልጦ ልብና እንታይ ይብለና? እዚ ሕጂ ሕማቕን ጽቡቕን ክንርኢ ከለና ልብና ናብቲ ጽቡቕ እዩ ዝኸይድ፣ ናብቲ ሕማቕ ኣይከይድን እዩ። ሓሳብና ግን ነቲ ሕማቕ ኪሪየስ ክገብሮ ክእል እዩ። ሓንጎልና ኩሉ ግዜ ሓንጎልና ክስታይ እዩ። ልብና ግን ናብቲ ጽቡቕ እዩ ዝኸይድ። ሶ እዚ ስምዒት ኣለና ብውሽጥና እምበር ተነጊርና ኣይኮናን። እምበር ተነጊርና ኢና። ግን ናባና እዩ። ኣባና እያ እታ ናይ መጨረሽታ ኣየናይ ፒክ ንገብር። ኤኒወይ፣ ላይፍ ጽቡቕ እዩ። ኣሕጽር ከብላ እየ ሕጂ። ላይፍ ጽቡቕ እዩ፣ ኩልና ንፈልጥ ኢና። ናይ ብሓቂ ጣዕሙ ክንፈልጥ ድሕን ኮይና ግን ነብስና ክንፈልጥ ክንክእል ኣለና። ነብሰይ ይፈልጥ እየ። ኖ። ነብስኻ ድሕን ትፈልጥ ኮንካ ነብሰይ ይፈልጥ እየ ኣይትብልን ኢኻ። ነብስና ከመይ ጌርና ንፈልጣ? ብዙሕ ግዜ ምስ ነብስና ስፐንድ ታይም ክንገብር ክንክእል ኣለና። ናጻ ክንኮን ኣለና። ናይ ቅድሚት ክንሓስብ ኣይንኽእልና፣ ናይ ድሕሪት ክንሓስብ የብልና። ምኽንያቱ ናይ ቅድሚት ኣይንፈልጦን ኢና። ናይ ድሕሪት is gone። ብዙሕ ጎን ገይሩ እኮ እዩ። ኣብዚኣ ላይፍ እዚኣ ጥራሕ ግን፣ ከማን ብዙሕ ኣብዚኣ ላይፍ እዚኣ ግን ሕጂ ኣብዚኣ ሰዓት እዚኣ፣ ኣብዚኣ ሰዓት እዚኣ ክህሉ ኣለኒ። ኣይትሕሰብ፣ ፕላን ኣይትግበር፣ ገለ መልታት ማለት ኣይኮነን። ግን ሓንጎልካ ኳየት ክትገብሮ ክትክእል ኣለካ። ደልየካን ደየልየካን ክትሓስብ የብልካን። ክትፈልጥ ኣለካ። እቲ ሕብሪ ትሓስቦ ክፍለጥ ኣለዎ። የጠቕመካ ድዩ ኣይጠቕመካን እዩ። ቢዩቲፉል ላይፍ ክኸውን ንሕና ሓንጎልካ ኳየት ኮይኑ፣ ሓንጎልካ ኳየት ምግበሪ ብዙሕ መተዳት፣ ብዙሕ መንገድታት ኣሎ። ከም በዓል ሜዲቴሽን ይኹን ኤክሰርሳይዝ ብዙሕ ነገራት ኣሎ። ሜዲቴሽን ግን ትድበለጸ እዩ። ኣብ ናይ ሳልሳይ ዓይኒ ክዛረብ ከለኹ ብዝያዳ ክገልጾ እየ። ላይፍ ብጣዕሚ ጥዑም እዩ። ድሕን ንነብስኻ ፈሊጥካ ኩሉ ጥዑም ዝጥዕመካ 100 ግዜ ዝያዳ ጥዑም ጥዕመካ። ዝኾነ ጣዕሚ ላይፍ ተስተማቕሮ ፍልጠትካ ይዓቢ። እዚ ነብስኻ ምስ ፈለጥካ እዩ። ሓጎስካ ይበዝሕ። ነብስኻ ምስ ፈለጥካ እዩ። ኣብዚ ዘለናዮ ግዜ ናይ ነብስኻ ምፍላጥ ግዜ እዩ። ፋሽን ምሽ ንኽተል ኢና። እሞ እሱ እቲ ፋሽን ደሎ መን እየ ኣነ ምፍላጥ። ላይፍ ቢዩቲፉል ምዃኑ ዘየድልየካ ከዓኒ ደይምእካብ። ደየድልየካ ደይምእካብ ማለት ሕጂ ንኣብነት ንዓይ ሰርፍ ድሕን ዘይገብረኒ ኮይኑ እቲ ኣተዓባብያይ ደዓበኹሉ ዋላ እንታይ ቫልዩ ዋላ ሃይማኖተይ ዋላ ካልቸረይ ይኹን ድሕን ንዓይ ደይጠቅመኒ ኮይኑ ክርሕቕ ክኽእል ኣለዎ። ምኽንያቱ ሕጂ ጸወታ ኣይኮነን። እኹል። ሶ ላይፍ ቢዩቲፉል እዩ። ንላይፍ ከዓኒ ከነስተማቕሮ ባህሊ፣ ክንነብሮ ምሉእ ብምሉእ ድሕን ኮይኑ ነብስኻ ምፍላጥ ጥራሕ። ነብስኻ ምፍላጥ ከኣ ደረጃታት ኣሎ። ዝያዳ ብዙሕ ከዕልል እየ ብዛዕባ ናይ ዓይንኻ ከመይ ዓይንኻ ምኽፋት ኣብ ዝኾነ ምውጻእ ማለት ኣይኮነን። እዚኣ ክንዲ ግዜ ኢለ ኣለኹ፣ ግን ክንዛረብ ኢና። እንታይ ማለት እዩ ሳልሳይ ዓይኒ ኣብ ካልእ። እዚኣ ግን ናይ ላይፍ ቢዩቲፉል እዩ። ሰብ ጥዑም ክበልዕ ኣለዎ፣ ጥዑም ክድቅስ ኣለዎ፣ ክጸሪ ኣለዎ፣ ክስሕቅ ኣለዎ፣ ክስሕቅ ኣለዎ። ኣትሊስት ኣብ መዓልቲ ሲ ሓሙሽተ ሽዱሽተ ግዜ ክስሓቅ ኣለዎ። ሙዚቃ ናይ ግድን፣ ሙዚቃ ማስት። ሙዚቃ ከዓ ንእስ ኢሉ ደይኮነስ ንዓኻ ዝሰማማዕካ ልብኻ ናይ ትንክፍ ደብሎ ሙዚቃ ክትሰምዕ ክትክእል ኣለካ። ብዙሕ ዓይነት ሙዚቃ ኣሎ። መሕዘኒ ሙዚቃ ኣሎ፣ መሐጎሲ ሙዚቃ ኣሎ። መሕዘኒ ዲኻ ትደሊ ወላ እቲ ዲኻ ትደሊ ወላ መሐጎሲ? መሐጎሲ ክኸውን ኣለዎ። ሕማምካ ሽዑ የጽርየልካ። ድሕን ጽቡቕ ጽቡቕ ሓሲብካ ጽቡቕ ኢኻ፣ ማግኔት ኢኻ ትኸውን ናይ ጽቡቕ። ሶ ሕጉስ ትኸውን። ላይፍ ከኣኒ ማግኔት ናይ ጽቡቕ ክትኮን እዩ መጺኻ። ዋላ ሓንቲ ዕዳ ክትከፍል፣ ዋላ ቢልድ ክትገብር፣ ትካል፣ ናብራ፣ ንቕድሚት ንደቅኻ፣ ንዑ ይኾንካ መጺኻ። ኖ። ክትሕጎስ እንተ መጸ ዌልካም። ነብስኻ ምስ ፈለጥካ ከዓ ኩሉ እዩ ድመጽእ። ድሕን ደሊኻዮ ግን ክደልዮ ኣለካ። ካብቲኣ ተቀመጠ ክደሊ ኣለካ። 100 ኣብ 100 ክደሊ ኣለካ። ምድላይ ብኣፍካ ጥራሕ ዘይኮነ ሲ ክደሊ ክትክእል ኣለካ። ናይ ብሓቂ፣ ናይ ብሓቂ ክደሊ ክትክእል ኣለካ። እቲ ዩኒቨርስ ፈልጦ እዩ ንዓኻ ድልየካ። ኦኬ፣ ግን እስኻ ሬዲ ዲኻ? እስኺ ሬዲ ዲኺ ክትወስድዮ? ሓንሳብ ሓንሳብ እኮ ብዙሕ ነገራት ገለ ነገር መጺኡ ብዙሕ ነገር ድባላሾ ነገር ኣሎ። ሶ ሬዲ ኣይኮንካ። ዩኒቨርሲቲ ከዓ ከምኡታት ክትወካ ኣይደልን እዩ። ክትወክና ኣይደልን እዩ። ሬዲ ምስ ኮና ግን ከም ማግኔት ዝኾነ ድሕን ሰልዲ ደሊና ሰልዲ መጸና፣ ፍቕሪ ድሕን ደሊና ፍቕሪ። ዝኾነ፣ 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 ዝኾነ። ጥራሕ እታ ኩሉ ግዜ ዝብላ ኣነ፣ እቲ ትብሎን ትገብሮን ትሓስቦን ክሰማማዕ ክኽእል ኣለዎ። That's what it is። እሳ እያ እቲኣ ሴክረት። ምሽ ዋላ ክርስቶስ ኢሉ፣ the kingdom is within you። ኩሉ ኣብ ውሽጥኹም እዩ ምሽ ኢሉና። ኣብ ውሽጥና እዩ። ውሽጥና ክንምለስ ክንኣቱ ክንክእል ኣለና። ናይ ደገ ናይ ውሽጢ ኢምፖርታንት። ኤኒወይ፣ ፕራውድ ካብ ናይ ኢደይ። ቻው፣ ናዜብ።